ودكت زسعبه فشل فتنه بعلة 26 حدار شحن 1941 حدنا جابان نكينات معبل شودش نفرتس كما مراخبن كلتا مراخب كيناتن كومونا مايت نفرتي كاب جابان تبجيسو نابت خبابي كلتا 230 مايلس نسمين رحيقو عبد سيتات هواي استدوكنا اوهو مأكب اصوارن سراويتن مبصح نوح غعزو جمره علامو تأبير لهربر عسكرو زنبره ناي باسفيك حيل بحر امريكا ينيرو اتمتقعتين على شعاته تحساس تمدبه خوينو نامريكاوያን ሙሉእ በሙሉእ አደጋ በመውዳቅ ኃይል ባህሮም ከዳኸሙን ከምኡን ሰራዊቱ ብስተኻለ ደምሲስካ በቀሊሉ ከምዘይትስእ ምግባርኒ እንተኾነ ግን በንጻሩ እትመጥቃዕቲን መስርሕ ካልኣይ ኩናት ዓለም ማእዝኑ ዝቀየረን ከምኡን ሃጽያዊ ጃፓን ናይ መወዳእታ ጥፍኣታ መበገስን ነይሩ ስለምንታይም ግን ጃፓናውያን ካብ ሱር መሰረቱ ንፐርል ሃርበር ክዕንው ዝመደቡ ብኸመይ ጃፓናውያን ኣብ ምድላው መጥቃዕቲ ብዝገበሮ ጉጉይ ቅማረ أبكر أكينات عالم نسعر زودقهم مبارنا زحتوزن من ملاس قدم نابتابنا شحنش عتميتن سلاساتات زنبر هاو تمارسنا هندس سينامو نزا فيديو لايك بمقوارك الجمروان زيادة مدبات نخسر حتى التباوعنهم بخبر بمعدام نعم مدبا يكبلوكو أما جمرتان بالعسراك في الزمن جابانوين كتبوا من سراويتو من أما معبال لعلاقا بمسرح صبوا عماما معمامي محليفهم علامهم كم نعباي بريطانيا حبرات منقسات أمريكان زا مسألة جزاء سرعة نخانش إنيرو بتوسع خدمة تفتروا هابتي قمو قول بتسبكم مزمو حدثنا نقد مسمرات بمهنات حنت كابتن عبيت حيلتات عالم زخونت تفرح الجابان مهنات انت هنا جن جابان بمنصرت الزنبرات أمح حدا عبي شجر نيرو بتزبز حمر الجابان نتكسر حوز دليو جزاءات مهنات كابزدليو أقدس تفتروا هابتي نبرمه سلازي حلمتاتهم نابغهدن مغيار زيادة كسلن حسينن بفلاي دما ندادي أبيدهم كلون كونون قدن نبره سلازي بشحن شعته 230 حدن جابان نابنص اتحيال هاجر قدامي عبسو قمت وصلت نسو دما ناي تشاينا اوراجيا مانچوريا موراري نيرو مخنياتو مانچوريا بزح كابتن جابان زلياز نبر هابت زنبره خوينا نمصاي مسفح جابان اباهغور اسيا زحيل نداده هبتا أبز قصلا وحدات عمتات دما ناب سمين چاينا نادفت قصلت قدمتي امونغو خلتين بحمله شحن 930 شوعاتن سل على مول اوكينا دما صبوق يقنع نبره اما جمرتا كونتات جاباناوين ازي صبوق نيرو عوت ابرس عود دما بتدغاغمي مزغبو نبر ابز اوان ز دما كمتناي نانكين غفعي ناشبرا دبداب ابلع الچايناوين سيفيلاتن عبيت غفعتات فصمو እዚ ድማ ሰፊሕ ኣህጉራዊ ኩነኔ ከስዕበሎም ጀመረ بشحن 939 ግን እቱኪናት ናብ ዝተሓላለኸን አንፈቱ ክቅይር ዝጀመረ ኩነታትን ወረደ ምክንያቱ ቻይናውያን ናብርቱዑ ክኸዱ ጀመሩሞ እቱኪናት ኣብ ልዕሊ ሰብኣዊ ዓቕምን ኣቑሑ ጃፓንን ከቢድ ክሳራታት ክወርድ ጀመረ ንኽዕወቱ ነት ዘድልዮም ባህርያዊ ሃብትን ድማ ካብ ካልእ ቦታ ክደልዩን ግድነት ኮኖ እዚ ከምዚ ኢሉ እንከሎ ኣብ ማዕዶ ፓሲፊክ ኣሜሪካ ብዛዕበየ ስግኣት ነቲ ኩነታት ትዕዘብ ነበረት ምክንያቱ ድሕሪ ተሳትፎ ኣሜሪካ ኣብ ቀዳማይ ኩናት ዓለም ዘይወግዓው ጣልቃ ናይ ምእታውን ተነጽሎን ፖሊስን ከተተግብር ጀሚራ ስለዝነበረ ኩናት ናብ ኣከይል ሕቕ ድማ ዓብ ስግኣት ነበረ በዚ መሰረቱ ምእንት መሻርክቶም ኩሉ ናብ ኩናት ከምዚኣቱ ወይ ናብ ቀዳማይ ደረጃ ናይ ልፍንቲ ኪዳን ከምዚኣቱ ወላውን ሓገዝ ንኸይቡ ይነሩ ድሌቶ እዚ ድማ ባይቶ ኣሜሪካ ኣብ መፋርቕ 1930ታት በተኸታታሊ ሕግታት ገለልትነት ክሕልፍ ጀመረ ብወግዒ ፖሊስ ክኸውኑን ጀመረ ግን ባይቶ ነዞም ሕግታት እዚኦም ክሕልፎም ከሎ እታብ ከባቢ ኣሜሪካ ዝነበረት ዓለም ኣዝያ ዓመፀኛን ዘይርግእትን ትኾን ነበረት ስለዚ ኣሜሪካ ኣብ 1930ታት ተነጽሎ ከም ድፋዕ ክትጥቀመሉ ጀሚራ እኳ እንተነበረት ምብራዕ ኩናት ኣብ ኤውሮጳ ከምኡውን ግፍዕታት ጃፓን ኣብ ቻይና ቀስ በቐስ ኣብ ፖሊሲ ኣለውጢ ክትገብር ክደፋፍኣ ስለ ዝጀመረ بسبب حزباዊ ሓገዝ ናብ ጣልቃ ኣታውነት ብሰላሕታ ክትኣቱ ተገደደት ናይቲ እዋን ፕሬዝደንት ዝነበረ ፍራንክሊን ሩዝቨልት ኣብ 1939 ሓድሽ ሕጊ ገለልትነት ናብ ተግባር ክቕይር ከኣለ ኣሜሪካ ንብሪጣንያን ፈረንሳይን ብናይ ገዛእ ርእሰን መራኽብ እንተኸፊለን ወሲደንን ኣጽዋር ክትቀርበለን ምዃና ሙሉእ ፍቓድ ሃበ ቀፂሉ ድማ ብ1941 ብዝበለፀ ሰፊሕ ዝኾነ ሕጊ ልቓሕን ክራይና ሰዓበ እዚ ድማ ንቻይናን ሕብረት ሶቪየትን ዘጠቓልል ነበረ ولا كو أمريكا بتكنيكا ومداي قللتنيات مثل انت نبرت أبقون من كم زنبرت جن أزيو نتصوري نيرو من جابان دما
إذا عابن أشغالن قد يكونوا كالكال جمرة إتي جابان أبز وان زي عابي زدليا هبت ندادي أبشحن شعتن 230 شعتن بزيكا شودش مئتاويت بملؤ منش ندادي كله كاوت أزاء تغينو كابز دماء أسات 8 مئتاويت كاب حورات منكسات أمريكا يمتس نبرة حسرت ندادي بمسارتون وتدرا وفرم أب تشاينان كم كالوت نايجز أتوتناتو من دما ودكت كم تسألهم مهانو ردو إنيرو مع سنسو تراي كالو زدلي وانقرات كاوت أتراي دما كترخوا متقدد تفتروا هابتتاتو نيرمي زياتهم حاتين كسلن كالوتن كوينهم كلهم زمنو درعن أقدستن زهون نقرات زد تقالو ليهم اتتصاقم دما مبزحتو كابز نقرات كاب حورات منكسات أمريكا زمتس منباريو نزوم هابتتات زيوم نمركابن جزءاتها معباين جابان سيميناون دوباون استراتيجي تبعيلو زفلت نا إزاق أو مهندسات اتسيميناو استراتيجي زبهال بهاتي أو سراو جابان زدقف كوينو نتوم بندادي بخسلن حتينن هابتا مازوهونو بوتاتا تشاينا زقواتاتر نمونغوليان سايبريان دما تقاليلو زحزة نبرا اتدوباو استراتيجي زبهال دما بنصارو بهاتي أو حيلي بحر جابان زدقف كوينو أب كندو دما ناب دوبوب ناب بريطانياويت مالايان هولنداويت جزءات زنبرات مبرق هندن كالوت بنداد لاستيكن هابتا ما زنبرا بوتاتات متقعت بمقوار زطقال نبرا أما فارق شحن شعت 230 دما اتسميناو ازي أمانشوريان تشاينان درا أمول وفرو وعلوس كوينات تأقيدو نبرا ازي دما مس أبتحت جزءات سوفيت زنبرا هاقرات نايدوب جيش تاسعب كموت إيتو دما أتعبو كالكين جول تزازيمو أبو دما حيلتا السوفيت مونغوليا عبا عوتا مزقو بهندبت سعرتها بزوكينات دما جابان مدباتا كم بحدش كتقمقم قدنا تكونا سلازي سعر جابان كاب كالكين جول بمسارتو نتنا مسفح مدباتهم ناب سايبرا كبير تصفيعي تكونا كمون اتقابنا حساش عن شعتن 230 شعتن أمانقو حبر السوفيتين جرمن نستخدمه نايزي متصباوعل نسوفيت مخصب سلازنبرا ناتو تسلوا قبرا جرمن دما ناتب اوبريشن بارباروسا زفلت نايسن شحن شعتن 241 نحبر السوفيت كتورر كلا እዞም መደባት ወራር ሳይበርያ ንሓፂር እዋን ዳግማይ ተገምጊሞም ስለ ዝነበሩ ጃፓን ኣብ ቻይና ተዓጊታ ተፈጥሮኣዊ ሃብቲ ከምትስእን ገበራ ስለዚ ጃፓን ኣንፈታ ብምቕያር ኣብ ደቡባዊ ስትራቴጂ ኣኸተተኩር ከላ ሓይሊ ባሕራ ድማ ነቲ ሓላፍነት ወሰዱ እዚ ወፍሪ ድማ ብ1940 ብትግሃት ጀመረ ሽዑ ጃፓን ንሓደ ኣገዳሲ ናይ ቻይና መስመር መጓዓዝያ ንምዕጋት ምስ መንግስቲ ቪሺ ናይ ፈረንሳ ብምስምማዕ ናብ ሰሜናዊ ክፋላት ግዝኣት ፈረንሳዊት ኢንዶ ቻይና ኣትወት إذا دمان شاينوان تصاطخ قبر لهم عبا أصوات وقبرة إذا كم زيلون كله أمريكا بتخال وجن نا جابان ورار نتقمتات أمريكا باسفيك زي سجق جيرات رأي من بارا زي مرسع مستي جابان أبتوان مثنا زي جرمانين طالعين زقبرتو كيدان تدميرو أمريكا بالعلا حاتين أسرازي كم نحس الجرب مجوار من لا شابت زي أتوم كلهم نا جابان إندستري خنات أقدس زنوبرون مبزحتهم دما كاب أمريكا زأتون زنبوريهم انتقونا جن جابانوين كاب حلوفهم يتمارو أب حملش عن شعات 240 حدن نزيادة متقعدتاتهم نبدو بمقبر كما بقسيز بزح كفالات فرنساوي تجزات إندو تشاينا حزو أبزق زي دما أمريكاوين بزحية لملاش كهبو جمار نخلو نبرد جابان أب حبرات منكسات أمريكا بمعقات جابان نداري كاب هاقرات تغيلا خي تجزء كالات نزي سيعبهم دما بقو نبقو بريطانيان هولاندن እቶም ምብራቕ ህንዲ ዝቆጻጸሩ ዝነበሩ ናይ ገዛእ ርእሶም እገዳታት ነዳዲ ብምውፃእ ደድሕሪ ኣሜሪካ ተኸተሉ ስለዚ ብሓንቲ ህርመ ጃፓን 94 ሚእታዊት ካብ ጠቕላላ ትረኽቦ ዝነበረት ነዳዲ ሲኢና ብኽሳራ ተታሕዘት እዚ ዘሳዕቦ ድማ ኣብ ድልሃመት ቅልውላው ተሸኽለት ዋላ እኳ ኣብቲ መጀመርያ ምስ ኣሜሪካ ክዛተዩ እንተፈተኑ ኣሜሪካ ግን ጃፓናውያን ካብ ቻይናን ካልእ ብቕፅበት ክወፁን ሓተቱ نزوم طلبات زيهم مقبال دمان جابان درجة ملء سعرات مقبالين يلو حتى تمنيتاتهم نخفشل فقدنياتات بزي منبارو انكم رجعهم نتزاد ليهم تفتروا هابتي بحيل بمحاز كم زغونة تصوتوا إذا دمان نبدو بمقنع نابريت أناويت جزءات زنبرة ماليان هولنداويت مبراق هندن متقعت مقبار مالتي تلتين هاجرات مس أمريكا تسبق محزنة زنبرة سلا زغونة دما أمريكان ورا جابان سوق إلى خطر يخم زي كونتن برقت ملاش كتب كم تخيلون ترتارح ديران برد إذا سلا زغونة دما جابانوين نتكاب أمريكان زمت ملاش المكل خالب بمبال نتي أبر لهربر علي بوز نبرة ناي باسفيك حيل بحر أمريكا بموقع كداخمو كم زلوهم مدب زوطلو بر لهربر بمتقع جابان حيل بحر أمريكا أزيخ تداخمو كم أون أباسفيك ندوبا مبراق إيسان
ግዜ ከዕድገሎም ከም ዝኽእል ኣሚኖም ነበሩ ስለዚ ብዘይ ምትእትታው ናይ ኣሜሪካ መጥቃዕታቶም ክፍኑ ዘኽእሎም ጥራይ ዘይኮነስ ብምክልኻል ተዓሪዶም እውን ዓወታቶም ንምጽናዕ ግዜ ክህልዎም ይኽእል እዩ ስለዚ እዚ ንጃፓን ኣዝዩ ዓቢ ሓደጋ እዩ ምስ ኣሜሪካ ነዊሕ ግዜ ኣብ ዝወስድ ኩናት ገጢሞም ክዕወቱ ከም ዘይክእሉ ይኣምኑ እዮም ስለዚ ስትራቴጂኦም ኣብ ሓፂር ኩናት ክምርኮስ ግድን እዩ ኣሜሪካ ድሕሪ ዝመጥቃዕቲ ሰንቢዳ ነቲ ክቡር ኩናት ምስ ሓደ ኣብ ማዕዶ ፓስፊክ ኣሽሓት ማይል ስርሒቑ ዝዓረደ ጸላእ ጃፓን ንምውጋእ ሓይሊ ከም ዘይህልዋ ኣመኑ ኣብ ክንድኡ ንሰላም ክትዛተን በዛ ኣቢሎም ድማ ገለ ወይ ኩሉ ካብቲ ዝሓዝዎ ግዝኣታት ከም ዘለዎ ኣብ ትሕቴና ክቕጽል ይኽእል እዩ ዝብል ናይ ቁማር ግምት ብዝመስል ዘይከውን ውሳነ ወሰኑ ብዕለ 7 ታሕሳስ 1941 እዞም ውሳነታት ኣብ መወዳእታ ናብ ተግባር ተቐየሩ ሰዓ 7:55 ቅድሚ ቀትሪ ቀዳማይ ማዕበል መጥቃዕቲ ናይ 183 ነፈርቲ ኣብ ሰማያት ፐርል ሃርበር ተራእያ ኣሜሪካውያን ገሊኦም ኣብ ስፖርት ገሊኦም ኣብ ቁርሲ ገሊኦም ድማ ብድቃሶም ከለዉ ብድንገት ነፈርቲ ጃፓን ከም ማዕበል ሽሹ ዕዋፍ ሰማያቶም ዓሰሎ እቲ ማዕበል ኣብ 3 ጉጅለታት ተኸፋፊሉ ነበረ እተን ቀዳሞት ክልተ ጉጅለታት ናይ ዳይቭ ቦምበራትን ተዋጋእቲ ነፈርትን ኮይነን ነቲ ኣብ ማዕርፎ ነፈርቲ ናይታ ደሴት ዝነበረ መዕቆብ ነፈርትን ጠጠው ኢለን ዝነበራ ነፈርትን ሸቶ ገበራ እተን ኣብኡ ዝነበራ ነፈርቲ መብዛሕትአን ንምክልኻል ዘይተዳለዋን ኣብ መዕሸጊአን ዝነበራን እዩ እዚ ድማ ንጃፓናውያን ኣዝዩ ቀሊል ስርሒት ገበሮ እተን ካልእ ጉጅለ ቦምበራትን ቶርፔዶ ቦምበራትን ድማ ነተን ኣብ ወደብ ዝነበራ መራኽብ ብፍላይ ድማ ነተን ናይ ኩናት መራኽብ ሸቶ ዝዓለመ ነበረ ኣሜሪካውያን እቲ መጥቃዕቲ ቶርፔዶ ኣዝዩ ድኹምን ዘድምዕን ከም ዘይኮነ ገሚቶም ነበሩ ጃፓናውያን ግን ብፍሉይ ንማያት ፐርል ሃርበር ዝተዳለወ ሓድሽ ዓይነት ቶርፔዶ ምሂዞም ነበሩ ስለዚ ድማ ኣዝዩ ዘሰንብድ ሳዕቤና ሰዓበ ኣብ ውሽጠን ቀዳሞት 5 ደቓይቕ ናይቲ መጥቃዕቲ ድማ 4 መራኽብ ኩናት ተደምሰሳ እንተላይ ዩኤስኤስ ኦክላሆማን ዩኤስኤስ ኣሪዞናን እታ ድሕሪ 10 ደቓይቕ ዝተፈንጀረት 175 ካብ ሰራሕተኛታት ሒዛ ዓነወት ሰዓት 8:54 ምስ ኮነ ድማ እቲ ካልኣይ ማዕበል መጥቃዕቲ ብ170 ነፈር ተቐጸለ ንሳቶም ናብ 3 ጉጅለታት ተመቓቒለን ልክዕ ከም ተን ቀዳሞትን ተመሳሳሊ 3 ሸቶታት ኣዕነዋ እቲ ማዕስከር ወትሩ ኣብ ተጠንቀቕ ብምንባሩ እዚ ካልኣይ መጥቃዕቲ ክንድቲ ዝመደቦ ዓወታ ይመዝገበሎምን ክበሃል ይከኣል እዩ በዚ ኮይኑ በቲ ግን ኣብ ውሽጢ ልዕሊ ሓንቲ ሰዓት ዝኸውን ግዜ ጃፓናውያን 18 ናይ ኣሜሪካ መራኽብ ኩናት ኣብ ባሕሪ ኣስጢሞም ንኹለንተን ዝተረፋ 8 መራኽብ ኩናት ናይቲ ሓይሊ ባሕሪ ድማ ደብደቦ ኣስታት 188 ነፈርቲ ድማ ዓነዉ ንመሰረተ ልምዓት ማዕስከር ድማ ብኸቢድ ሃሰይዎ ናይ ነገር ዕድል ኮይኑ ግን እተን 3 ኣዝየን ኣገደስቲ ዓበይትን ዝኾና ናይ ኣሜሪካ ነፈርቲ ዝፅዕና መራኽብ ኣብ እዋን መጥቃዕቲ ወፊረን ብምንባረን ካብቲ ዝነበረ ዑንወ ደሓና ስለዚ ጃፓን ነዚ ናብ ድርድር ዘምርሕ ዝመሰለ ሓፂር ኩናት ፈጺማቶ ስለ ዝነበረት እተን መራኽብ ኩናት ናይ ኣሜሪካ ባሕሪ ፓስፊክ ሰጊረን ደቡባዊ ምብራቕ ኤስያ ብምምጻእ ከዓግታናን ክዋጋኣና ናይ ክእላን ኢሎም ገመቱ ከምኡውን ከም መዕደሊ ነዳድን መዕረይ መሳርሒታትን ዝኣመሰሉ ነገራት ንኣሜሪካ ፓስፊክ ዝነሑ ኩናት ንኽትገብር ዘኽእልዋ ጠቕሊሉ ዝዓነውን መሰሎ ኣስታት ፍርቂ ካብቲ ኣብታ መዓልቲ ብወገን ኣሜሪካ ዝሞቱ ወታደራት እታ ዩኤስኤስ ኣሪዞና ምስ ተወቕዐትን ተፈንጀረትን ዝሃለቑ እዮም ሓደ ካብ ዛዕበዩ ቤተ መዘክር ውጋእ ዓባይ ብሪጣንያ ኣብ ለንደን ድማ ሓደ ክፋል ካብ መርከብ ዩኤስኤስ ኣሪዞና ብምውሳድ ንመጀመርታ ኣብቲ ሓድሽ ናይ ካልኣይ ኩናት ዓለም ቤተ መዘክር ኣዳራሹ ንምርኢት ኣቕሪቡ ኣሎ እዚ ድማ ገለ ክፋል ዩኤስኤስ ኣሪዞና ካብ ሕብራት መንግስታት ኣሜሪካ ወጻኢ ንመጀመርያ ግዜ ንምርኣይ በቂዓ ኣላ ኣብ መጀመርታት መጥቃዕቲ ብጽፉፍ መንገዲ ተኸናዊኑ ኣብታ መዓልቲ እቲኣ ጃፓናውያን ኣብ ፓስፊክን ደቡባዊ ምብራቕ ኤስያን ዳርጋ ብሓንሳብ ዝተኻየደ መጥቃዕትታት ስለ ዝፈነዉ ታይላንድ ኣብ ውሽጢ ሰዓታት ተታሕዘት ብቕልጡፍ ድማ ምስ ጃፓን ኪዳን ፈረመት ክልላት ኣሜሪካ ዝኾና ጉዋም ዌክ ኣይላንድን ፊሊፒንስን ከምኡውን ናይ ብሪጣንያ ግዛኣታት ዝኾና ማልያን ሆንኮንግን ኩለን ኣብ ብርኪ ጃፓን ቀልጢፈን ወደቓ ኣብ ልዕሊ እዚ ድማ ክልተ ዓበይቲ ናይ ብሪጣንያ መራኽብ ኩናት HMS ፕሪንስ ኦፍ ዌልስን HMS ሪፓልስን ኣብ ገማግም ማልያ ብጃፓናውያን ቶርፔዶ ቦምበራት ጠለቓ ኣብ ቀዳሞት ኣዋርሕ 1942 ጃፓን ነዚ ብመጥቃዕትታት ብሪጣንያዊት ግዝኣት በርማን ሲንጋፖርን ኒው ጊኒን ሶሎሞን ደሴታትን ሃረመት ከምቲ ዝተጸበይዎ ድማ ሓይሊ ባሕሪ ፓስፊክ ኣሜሪካ ምላሽ ክህብ ኣይከኣለን ሽዑ ጃፓናውያን ሸቶኦም ብፍጥነትን ብብቕዓትን ስለ ዝፈጸሙ ሓድሽ ግዝኣቶም መስረቱ ኣብ መወዳእታ ድማ ነቲ ነዊሕ እዋን ዝደለይዎ ተፈጥራዊ ሃብቲ ረኸቡ ግን ሓደ ዓቢ ሽግር ኣጋጠመ መጥቃዕቲ ጃፓን ኣብ ፐርል ሃርበር ዳርጋ ከምቲ ዝገመትዎ ኩሉ ዝኾነ ድማ መሰለ
ድሕሪ ዝመጥቃዕቲ ኣብ ዝነበረት መዓልቲ ፕሬዝደንት ሩዝቨልት ህጹጽ ናይ ክተት ኣዋጅ ዝሓዘ መደረን ባይቶ ቀረበ ኣብ ልዕሊ ጃፓን ወግዓዊ ኣዋጅ ኩናት ምስ ሓተተ ድማ ባይቶ ብቁልጡፍ ኣጽድቑ ኣሜሪካ ድማ ብወግዒ ክልተ ኢዳ ኣብ ኩናት እትወት ብምሉእ ሃብቲ ሕቡራት መንግስታት ኣሜሪካ ጥረ ነገራትን ኢንዱስትሪያዊ ፍርያትን ብምሉኡ ንኩናት ንኽውዕል መደበ እቲ ናይ ተነጽሎን ገለልትነትን ሕጊ ድማ ብቁልጡፍ ፈሪሱ ብኣማይታ ሸሓት ዝቝጸሩ ሰባት ብፍቓዶም ናብ ሰራዊት ንኽጽምበሩ ብምምዝጋቦም ንኣሜሪካ ሰራዊት ብቁልጡፍ ቁጽሪ ዓበየ ቁጠባኣ ድማ ሙሉእ ብምሉእ ናብ ንቡር ኩነታት ተቐየረ ትምኒታት ጃፓን ናይ ሓጺር ኩናት ግን ነዊሕ ኣይቀጸለን ሙሉእ ብምሉእ ንእለት ሃፈፈ እዚ ድማ ብብዙሓት ሰባት ዝደቀሰ ዓበ ኣራዊት ጃፓን በዓል ኣባር ኣቢራቶ ብምባል ንጻውዒት ኩናት ኣሜሪካ ብጃፓን ክገልጽዎ ጀመሩ ሕቡራት መንግስታት ኣሜሪካ በቲ ኣብ ፐርል ሃርበር ዝወረዳ ዕንወት ሕነ ክትፈድ እንድሕር ነቒላ እንታይ ከጋጥም ከም ዝኽእል ኪኖ ግምት ህዝቢ ዓለም ነይሩ ምኽንያቱ ኣብ ልዕሊ ጃፓን ኩናት ዝተጸበየ ህዝቢ ብዕጽፍታት መዓት ክወርዶን ንወለዶታት ዝቕጽል መርዚ ኣቶሚካዊ ቦምብ ኣብ ሂሮሺማን ናጋሳኪን ተኻዒዩ በሰልኡ ከይሓወየ ክሳብ ዝእዋን ኣብ ዝውለዱ ህፃውንትን ንኽበጽሕ ዝኽእል ምዃኑ ኣይገመቱ ዝኸበርኩም ተኸታተልተይ ስለምንታይ ጃፓን ንፐርል ሃርበር ኣጥቂዓ በሪልኩም ክኸውን ተስፋ ይገብር ግብረ መልሲ ኣሜሪካ ከመይ ከም ዝነበረ ድማ ካልእ መዓልቲ ከቕርበልኩም ነዛ ቪድዮ እንድሕር ፈቲኹማ ላይክ ክትገብርዋን ናብ ኩሉ ንኽትበጽሕ ድማ ሼር ክትገብርዋን እናተማሕፀንኩ እቶም ቤተሰብ ዘይኮንኩም ድማ ቀጻሊ ዝዝርግሑ መደባት ብቐጥታ ምእንቲ ክበጽሐኩም ሳብስክራይብ ክትገብሩ እናዘኻኸርኩ ኣብ ዘለኹም ወሰላም